كما تكون خبرات سمعتنا أبني حجة حسنا كنتات إيرترا بإسرائيل إيران تشاينا إسرائيل بتنقعهم الجزيرة أب إسرائيل كتعصم هنا وقع حماس إسرائيل زبلقونهم كسام دبنا زازم سنة حبيركم نخد نحب بخبرين عدمنا متى أبو أنا حبير تخبط حكم سابسكرايب نخد كفروا بخبرين عدمكم تشاينا إسرائيل لعلنا نفس مكل خالت تخيل الليلة تشاينا نزز قالت ناي تشاينا وصا قداي مينيستر وانجيو ناي السعود عرب وصا قداي مينيستر لعل فيصل بن فرحان بتليفون أبستر خبر الأواني እሱ ንኩሉ ህዝቢ ብኣልባማ ምቕፃዕ ደው ክብል ኣለዎ ኢሉ እስራኤል ምሕፅንታ ሃገራዊ ማሕበረሰብን ናይ ሕቡራት ሃገራትን ብፅሞና ክሰምዕ ይግባእ ከም ዝበለ ኤቢሲ ኒውስ ሓቢራ ኢራን እስራኤል ኣብ ቃዛ ወታደራዊ ወፍሪ እንተቐፂላ ጣልቃ ክትኣቱ ከም ትኽእል ብሕቡራት ሃገራት ኣቢላ ንእስራኤል ብሕታዊ መልእኽቲ ከም ሰደደህላ ጋዜጣ ጀሩሳሌም ፖስት ኣቐዲማ ፀብፂባ ነይራ ምስ ዝተተሓሓዘ ናይ ኢራን ሚሽን ኣብ ውድብ ሕቡራት ሃገራት ኣብ ኤክስ ማለት ትዊተር ኣብ ዘስፈሮ ፅሑፍ እንተ ደኣ ናይ ኣፓርታይድ እስራኤል ገበናት ውግእ ምፅናት ዘርኢ ደው ዘየበለት እቲ ሳዕቤኑ ኣዝዩ ሓደገኛ ክኸውን ኢሉ ብተወሳኺ እቲ ውግእ ናብ ካልእ ክላባዕ ከም ዝኽእል እውን ኣሚቱ እቲ ሓላፍነት ከዓ ናብ ባይቶ ፀጥታን ነቲ ባይቶ ዝዝውሮ ሃገራትን ዝዓርፍ ኢሉ ብተመሳሳሊ ናይ ኢራን ናይ ወፃኢ ጉዳይ ሚኒስትር ሑሴን ሚራብ ዶልሂየን ካብ ሊባኖስ ኣብ ዘሕልፎ መጠንቀቕታ እስራኤል ነቲ መጥቃዕቲ ደው እንተዘይቢላቶ ንናይ ናብ ካልእ ከልሕም ከም ዝኽእል ኣጠንቂቖም እምባሩ ይዝከር ኢራን ነዚ መጠንቀቕታ ኣብ ትበሉ ዘላ እዋን እስራኤል ብወገና መታን ኢራን ንማዕርፎ ነፈርቲ ሶርያ ተጠቒማ ንሓማስ ክትሕግዝ ከይትፍትን ናይ ኣሌፖን ዶማስቆን ዝርከብ ማዕርፎ ነፈርቲ ትድድብ ኣላ ሕቡራት መንግስታት ኣሜሪካ ብወገና ዩኤስኤስ ሄዘንኣወር ዝተባሃለት መርከብ ውግእ ናብ ምብራቕ ሜዲተርያን ከተንቀሳቐስ ከም ዝኾነት ይግለጽ ኣሎ ኣሜሪካ ነቲ ጎነፅ ኣብ ዘጋጥመሉ እዋን ሓንቲ ዩኤስኤስ ፎርድ ትበሃል ዓባይ መርከብ ውግእ ናብቲ ቦታ ኣፀጊዓ ምህላዋ ዝዝከር እዩ ብዛዕባ ኣድላይነት ናይተን ክልተ ዓበይቲ መራኸብቲ ሓቲቶም ኣብ ዝሃቦ መልሲ ኣብዚ ምስ እስራኤልን ሓማስ ዝግበር ዘሎ ውግእ እተን መራኸብ ከም ዘይሳተፋ ድሕሪ ምግላፅ እቲ ዕላማ ንኢራን ህዝቡላህን ካልኦትን ኣብዚ ውግእ ኢዶም ንኽእትው ንምክልኻል ከም ዝኾነ ንኤቢሲ ኒውስ ብተወሳኺ ገሊፆም ብተወሳኺ ፔንታጎን ሓንቲ ዩኤስኤስ ባታን ዝተባሃለት መርከብ ናብ ገማግም እስራኤል ከተፀግዕ መደብ ከም ዘለዋ እቲ ዕላማ ኸ ኣድላይ እንተኮይኑ ንእስራኤል ንምሕጋዝ ምዃኑ ሓቢራ ኣላ እዚአን ናይ ውግእ መራኸብ ብርክት ዝበላ ነፈርቲ ውግእ ዝስከማ ኮይነን ኣዝዮም ዘመናዊ ሚሳይላት ዝዓጥቃ ከየን እቲ ብዕለት 7 ጥቅምቲ ኣብ መንጎ ሓማስን እስራኤልን ዝጀመረ ወታደራዊ ረፅሚ ኣብ ዝቕፅረሉ ዘሎ እዋን ሰብኣዊ ክሳራታት በብእዋኑ ይውስኽ ከም ዘሎ ይሕበር ኣሎ ብመሰረት ሓበሬታ እስራኤል ልዕሊ 1300 እስራኤላውያን ክሞቱ ከለዉ ብውሕዱ 3400 ድማ ቆሲሎም ካብቶም ዝሞቱ 279 ወታደራት እዮም ሓይልታት ምክልኻል እስራኤል ኣብ ወሽመጥ ቃዛ ብውሕዱ 126 ሰባት ብሓማስ ጆሆ ተታሒዞም ከም ዘለዉ ኣረጋጊፁ ብወገን ፍልስጥኤማውያን ከዓ ኣብ ወሽመጥ ቃዛ ብውሕዱ 2329 ከም ዝሞቱን ልዕሊ 914 ከም ዝቆሰሉን ክፍለጥ ከሎ ብተወሳኺ ኣብ ምዕራባዊ ገማግም 53 ክሞቱ ከለዉ ልዕሊ 1100 ከም ዝቆሰሉ ደጋርድያን ሓቢራ እቲ ኣብ መንጎ ሓማስን እስራኤልን ተወሊዑ ዘሎ ወታደራዊ ጎንፂ ካልእ መልክዕ ክሕዝ ኣብ ዝፍራሓሉ ዘሎ እዋን ኣብ መንጎ እስራኤልን ሕዝቢላህን ናይ ተወንጨፍቲ ምልዋጥ ተኽሲ ገና ይቕፅል ኣሎ እቲ ብኢራን ከም ዝድገፍ ዝንገረሉ ሕዝቢላህ ናብ መሬት እስራኤል ዝተኮስናዮ ምክንያት መልሰ ግብሪ ናይቲ ብእስራኤል ዝተገብረ ናይ ሮይተርስ ጋዜጠኛ ዒሳም ዓብደላ ዝቐተለ መጥቃዕቲ ኢሉ ወሃቢት ቃል ናይቲ ውድብ ራያን ሳሕሊን ብወገና እዚ ምልዋጥ ተኽሲ ሕዝቢላህ ኣብቲ ኣብ መንጎ ሓማስን እስራኤልን ዝገብሮ ዘሎ ውግእ ከም ዝኣቱ ዘመልክት ኣይኮነን መጠንቀቕታ ንእስራኤል ጥራይ ከም ዝበለት ኣሶሽየትድ ፕረስ ሓቢራ ሓይልታት ምክልኻል እስራኤል ብወገኑ ካብ ዝተኮሰሉ 9 ተወንጨፍቲ 5 ሃሪሙ ከም ዝወደቐ ገሊጹ ኣሎ ቀዳማይ ሚኒስትር ቤንጃሚን ናታንያሁ ነቲ ኣብ ቴልኣቪቭ ዝተኻየደ ፈላማይ ኣኼባ ካቢነ ሚኒስትራት ናይ ዝሓድሽ ሃገራዊ ህፁፅ እዋን መንግስቲ እስራኤል ደም ዝፀምኡ ጓሓላሉ ኢሉ ንዝገለፆ ሓማስ ከፍርሶ ምዃኑ ቃልኣት ኣሎ ሰራዊት እስራኤል ኣብታ ሓማስ ንዓመታት መርበባት ካናላታት ሓዊሱ ምክልኻል ከዳሉ ዝፀንሐ ቃዛ ንነዊሕ ወፍሪ ይሻባሸብ ከም ዘሎ ገሊፁ ኣስታ 360,000 ዕቑር ሰራዊት ክእከቡ ከለዉ እዚ ድማ ኣብ ታሪክ እስራኤል እቲ ዝበዝሐ ቁፅሪ ኮይኑ ቃፍላያት ታንክታት ኣብ ጥቓቲ ዶብ ተኣኪበን ከም ዘለዋን ገለ ወታደራት ድማ ብዓርቢ ኣብ ቃዛ ናይ መጀመርታ ናይ ምድራዊ ስርሒት ከም ዘካይዱ ተገሊፁ ብታንክታት ዝድገፉ ሓይልታት ኣህታት ሮኬት ፍልስጤን ንምውቃዕን ብዛዕባ ቀማምጣ ጆሆ ተታሒዞም ዘሎ ሰባት ሓበሬታ ንምእካብን ስርሒት ከም ዘካይዱ ወታደራዊ ወሃብ ቃል ገሊፁ ሓይልታት ምክልኻል እስራኤል እውን ንሓላፊ ስርሒት ኣየር
ሓማስ ሙራድ አቡ ሙራድ ከም ዝቐተሉ ገሊፆም ኣለዉ። ኣብ እስራኤል ዘለዉ ኤርትራውያን ድሕሪ እቲ ሃንደበታዊ መጥቃዕቲ ሓማስ ምምዝባል ኣጋጢሞም ከም ዘሎ ተሓቢሩ። ኣስታት 18,000 ሓተቲ ዕቑባ ካብ ኤርትራ ኣብ እስራኤል ከም ዝነበሩ ዝፍለጥ ኮይኑ ድሕሪ እቲ ኣብ ልዕሊ ደቡባዊ እስራኤል ዝተፈፀመ መጥቃዕቲ ሓማስ ኤርትራውያን ሓተቲ ዕቑባ ናብ ካልእ ቦታ ከም ተዘናበሉ ንቢቢሲ ሓቢሮም። ሓደ ተኽሊ ዝተባህለ ትማል ሰንበት ናይ ምሸት ብናይ ሓማስ ሮኬት ገዙ ሙሉ ብምሉእ ከም ዝተሃሰ ሓቢሩ። እሱ ብሓይሊ ኣምላክ ከም ዝሓነን እቲ ኩነታት ኣሰካፊ ምዃኑ ገሊጹ ንሱ ኩሉ ንብረቱ ከም ዝዓነዎም ብተወሳኺ ተዛሪቡ። ካልእ ኤርትራዊ ድማ ካብ ኣሽካሎን ሃዲሙ ናብታ ውሕስቲ ከተማ ናታንያ ድሕሪ ምኻዱ ሓድሽ ስደተኛ ኮይኑ ከም ዝስምዖ ንቢቢሲ ሓቢሩ። ኤርትራዊ ተጣበቐ መሰላ ስደተኛታት ብርሃነ ነጋሲ ገዘይ ዓንዩ ተማዛቢሉ ኣለኹ እንተወሓደ ግን ንግዚኡ ውሕስን ካብቲ ዘስካሕካሕ ጫውጫውታ ርሒቐን እየ ክብል ንቢቢሲ ተዛሪቡ። ንሱ ሓደ ካብቶም በቲ ዓመፅ ዝተማዛበሉ ሓያሎ ኤርትራ ምዃኑ ኣብ የሩሳሌም ከም ዝነብሩ ተወሳኺ ገሊጹ። ኣቶ ብርሃነ ሞት ኤርትራዊ ከም ዘየለ እኳ እንተገለጸ ገለ ሓተቲ ዕቑባ ግን ዳሃዮም ከም ዘጥፍኡ ኣመልኪቱ ምስ ሓይልታት ፀጥታ እስራኤል ፖሊስ ሰራዊት ካልእን መንግስታዊ ትካላትን ብምትሕባር ሃለዋቶም ንምርጋፅ ንሰርሕ ኣለና ኢሉ ብተወሳኺ ከዓ እስራኤል ሃገርናያ ካልአይቲ ሃገርና ትደምላ እዚ ኣይንፃወረና እዚ ካብ ኤርትራውያን ሓተቲ ዕቑባ ትሰምዖ ሓፈሻዊ ስምዒት ኢሉ ኣቶ ብርሃነ ብተወሳኺ መዓልታዊ ሂወት ናይ ስደተኛ ከም እተዛናበለን ብዙሓት ስራሕ ከይወፈሩ ከም ተኸልከሉን ቤት ትምህርቲ ከም ተዓፅወን ብሓፈሻ እቲ ሂወት በዳህ ከም ዘሎ ገሊፁ ብፍላይ ከዓ ነተን ብዘይ ኣቦ ደቀን ዘዕብያን ናይ ጥዕና ፀገም ዘለዎም ሰባትን እቲ ፀገም ዝኸፍአ ምዃኑ ገሊፁ። ሚኒስተር መራኸቢታት እስራኤል ኣብ ውሽጢ ዓዲ ዝርከብ ቤት ፅሕፈት ኣልጀዚራ ክዕፆ ከም ዝኽእል ብምግላፅ መደበር ዜና ቀጠር ንደገፍቲ ሓማስ ዝድግፍን ህውከት ዘለዓልን ንወታደራት እስራኤል ንመጥቃዕቲ ከም ዘቃልዕን ከሲሱ። ሸሎማ ካልሪሂ እቲ ንኣልጀዚራ ንምዕፃው ዝቐረበ እማመ ብሰበ ስልጣን ፀጥታ እስራኤል ከም ዝተመርመረን ብኺላታት ሕጊ ይምርመር ከም ዘሎን ገሊፁ ድሕሪ ቀትሪ ናብ ካቢነ ሚኒስትራት ከም ዝቐርብ ድማ ሓቢሩ። ኣልጀዚራን መንግስቲ ቀጠርን ቅልጡፍ ርእቶ ኣይሃቡን። ሚኒስትሪ ፀዓት እስራኤል ትማል ሰንበት ኣብ ዝሃቦ መግለፂ ቀረብ ማይ ናብ ገለ ክፋላት ደቡባዊ ቃዛ ዳግማይ ንምትእሳር ቀዳማይ ሚኒስትር ቤንጃሚን ናታንያሁን ፕረዚደንት ኣሜሪካ ጆ ባይደንን ከም ዝተሰማምዑ ገሊፁ። ሕብረብ ኣውሮፓ ኣብ እስራኤልን ፍልስጤምን እናኸፍአ ዝኸይድ ዘሎ ኩነታት ዘስዕቦ ሳዕቤን ንምዝታይ ህፁፅ ኣኼባ ኣባላቱ ክፅውዕ ምዃኑ ኣፍሊጡ። ፕረዚደንት ቤት ምክሪ ኣውሮፓ ቻርልስ ሚሸል ንዝመፅእ ሰሉስ ንዝካየድ ዋዕላ ዕድመ ኣብ ዝለኣኸሉ እዋን ሕብረት ኣውሮፓ እንተዘይተጠንቂቑ እቲ ግጭት ኣብ መላእ ኣውሮፓ ኣኽራርነት ከስፋሕፍሕ ከም ዝኽእል ገሊፁ ብተወሳኺ ጎረባብቲ ሃገራት ምስ ስደተኛታት ናይ ምግጣም ዓቕመን ዘስዕቦ ሳዕቤን ኣብ ኣውሮፓ ኣብ ቀፃሊ ቅልውላው ክህሉ ከም ዝኽእል ቻርልስ ስለምክታልኩም ብልቢ ነመስግን ሳብስክራይብ ንኽትገብሩ እናዘኻኽርና ንሕጂ ዝበልናዮ መደብ ኣብዚ ንዛዝም ኣብ ዝቕፅል መደብና ክሳብ ንራኸብ ሰሰናየ ንምነየልኩም